ከምዛ ትሪኣ ሓምለይ ሬዲ ኮይና ኣላ ንክትቅመጥ ዝሒሉ ኣሎ ማለት እዩ። ኣብቲ ጎማታት በብዓቐኑ ገይረ ከምቲ ዝደልየኒ ዓቐን ገይረ ከቐምጦ እየ ማለት እዩ። እዚኣ ሜላ እዚኣ ጉልበትናን ግዜናን ክትቁጥበልና ስለ ትኽእል ብጣዕሚ ጠቓሚት እያ፣ ተጠቀማላ። ብፍላይ ከዓኒ ነዚ ኣብዚ ግዜ እዚ፣ ኣብዚ ናይ ግዜ ጾም ማለት እዩ፣ ብጣዕሚ ጠቓሚት ሜላ እያ። እሞኒ ከምዚኣ ጌርክን ኣቐሚጥክን፣ ኣብሲልክን ኣቐሚጥክን ኣብ ዝደለኹኖ ግዜ፣ ኣብ ዝጠመኹምሉ ድዩ ኣብ ዝተሃወኩምሉ ግዜ ኣውፂኹም ካብ ፍሪዘርክን ክትበልዓ ክትምገባ። ሰላም ተኸታተልቲ ናይዛ ቻነለይ፣ ከመይ ቀኒኹም? ሎማዓንቲ ከዓኒ ብኻልእ ቪድዮ ተመሊሰኩም ኣለኹ። ከምቲ ኣብቲ ዝሓለፈ ሓምሊ ክሰርሕ ከለኹ ቪድዮ ዝገበርክዎ፣ ኣብኡ እንታይ ኢለ ነይረ፣ እቲ ዝጥቀመሉ ሓምልን እንታይ ዓይነት ሓምሊ ከም ዝጥቀምን፣ ከምኡ እውን ከመይ ገይረ ንነዊሕ ግዜ ከም ዘቐምጦን ቪድዮ ክሰርሕ እየ ኢለ ነይረ። ንገለ ሰባት ክጠቅም ይኽእል እዩ ዝብል ሓሳብ ስለ ዘለኒ እዩ። ስለዚ እቲ ዝጥቀመሉ ዓይነት ሓምሊ ነዚ ዝመስል፣ ብፍላይ ኣብ ካናዳ ዘለኹም፣ ጠጠው ኣቢልክን ነዛ ቪድዮ ክትርእዮ ትኽእላ ኢኽን። እቲ ዓይነት ሓምሊ ዝጥቀመሉ እንተ ደኣ ዘድልየክን ኮይኑ ማለት እዩ። እዚ ዓይነት ሓምሊ እዚ እየ ዝጥቀም። ንሕና ኣብዚ ኣብ ሱፐርስቶር ኢና ንረኽቦ። ሱፐርስቶር ከዓ ቁሩብ ርሕቕ ኢሉ እዩ ካባና። ስለዚ ብኸምኡ እየ ኣብዚሐ ከምፅእ ምጀመርኩ። እዛ ጥበብ እዚኣ ፈቲነያ ጠቒማትኒ ኸዓ ማለት እዩ። ብኸምኡ ከዓ ምሳኹም ሸር ክገብራ ከዓ መፅየ። እዚ ሕጂ ቀርዲደዮ ዘለኹ ኣብ ድስትን ኣብ ጎማን ዘሎ እየ ቀርዲደዮ ፀኒሐ። እቲ ሓንቲ ግን ከርእየክን ኢለ እንታይ ዓይነት ሓምሊ ከም ዝጥቀም እውን ከርእየክን፣ ምናልባት እንድሕር ደኣ ደልያ ትኾንክን ብምባል እየ ኣትሪፈያ። ስለዚ ነዛ ሓምልና፣ ነዛ ተሪፋ ዘላ ማለት እዩ፣ ክቕርድዳ እየ ማለት እዩ ሓፂበ። ግን ከምኡ እንዳገበርኩ ከለኹ ከዓኒ ነቲ ድስቲ፣ ነቲ ኣብ ድስቲ ዘሎ ሓምሊ ሓዊ ክውልዓሉ እየ። ምኽንያቱ እሱ ሓዊ እንዳሃረሞ ከሎ ነዚ ክቕርድዶ ማእታን፣ ከምዚ ያ ከም ትሪኦ እንሀለ ኣብዚ ሓዊ ወሊዐሉ ኣለኹ። እቲ ድስቲ ርእየ መሊኡ ኣሎ። ማይ ኣይገብረሉን እየ። ብናቱ ማይ እዩ ክስታይ ክገብር ማለት እዩ። ብናቱ ማይ ሓዊ ክህረም። ስለዚ እዚ ጎማ ዘሎ ከዓኒ እሱ ከምዚ ሙት ሽምትኽ እንዳበለ ክኸይድ ከሎ፣ ቅምስል እንዳበለ ንታሕቲ እንዳኸደ ከሎ፣ ከምዚ ኣነ ከዓኒ እንዳወሰኽኩ ሓዊ ከህርሞ እየ ማለት እዩ። ነቲ ሓምለይ እንዳወሰኽኩ ሓዊ ከህርሞ እየ። ሕጂ እታ ሓንቲ ተሪፋ ዝነበረ ዘዝረኣኹኹም እቲ ሓምሊ ሓፂበያ ፅቡቕ ገይረ ክቕርድዳ ተዳልየ ኣለኹ። እዚ ዓይነት እዚ ሓምሊ ክስታይ ኣለዎ ኣብ ማእኸሉ፣ ከምዚ ብሮኮሊ ዝመስል ኣለዎ ኣብቲ ማእኸሉ። ንዑ ኣነ ኣይጥቀመሉን እየ፣ የውፅኦ እየ። ምኽንያቱ ከምዚ ዕርዕር ወይ ከዓ ምርር ዝበለ ዓይነት እዩ ዝገብሮ ነቲ ሓምሊ። እሱ ውፅኤ ክሰርሖ ምስ ጀመርኩ ብጣዕሚ ጥዑምን ምቁርን ዝኾነ ሓምሊ ኮይኑ ረኺበዮ ማለት እዩ። ስለዚ ኣነ ኣይጥቀመሉን እየ፣ የውፅኦ ኣለኹ ንዕኡ። እንደገና ከዓኒ እቲ ጫፉ፣ እቲ እግሩ ማለት እዩ፣ ትርር ዝበለ ስለ ዝኾነ እውን ኣነ ብዙሕ ኣይጥቀመሉን እየ። እቲ ቆሪፀ፣ ነቲ ጫፉ ይኣልየ ማለት እዩ ቆሪፀ። ስለዚ ነዚ ቀርዲደዮ ክምለሰክን እየ ማለት እዩ። ያ፣ ሕጂ ከምዚ ትሪኣ ኣንህለት ብሓንሳብ ኢና ንኸፍታ ዘለና፣ ኣይክፈትኩን ፀኒሐ። ከም ዝበልኩኽን ማይ ኣይገበርኩሉን። ሓዊ ፅቡቅ ገይሩ ሃሪሞ ሞት ኢሉ ኣሎ ቁሩብ ረዮ። ከምዚ ንታሕቲ ኮይኑ ኣሎ፣ ንታሕቲ ኣትዩ ኣሎ ማለት እዩ። ሕጂ ቦታ ስለ ዘለኒ እቲ ዝተረፈ ሓምለይ እውን በብቁሩብ እንዳገበርኩ ከእትዎ እየ ናብቲ ድስተይ ማለት እዩ። ነቲ ሓዊ ህርም ምስ ኣበሎ ሓምሊ ሙት ስለ ዝብል፣ ሓዊ ህርም ኣቢለ እንዳወሰኽኩ ከምኡ እንዳገበርኩ ነቲ ሓምለይ ኩሉ ከእትዎ እየ ኣብቲ ድስቲ ማለት እዩ። ከምኣ ገይረ እዚአን ይኸድነን። ያ፣ ሕጂ ከምቲ ዝበልኩኽን እቲ ሓምለይ እንዳወሰኽኩ ኩሉ እቲ ተሪፉ ዝነበረ ዝቆርዶ ነበርኩ ኣብ ጎማ ዝነበረ እቲ ብዙሕ ሓምሊ ክንሪኦ ዝፀናሕና፣ ኣብ መወዳእቱ እዚአን ኮይነን ኣለዋ ማለት እዩ። እንዳወሰኽኩ እንዳወሰኽኩ ክውስኸሉ ጸኒሐ እቲ ሓምሊ ኩሉ እትዮ። ኣብ መወዳእቱ ነዚ መስል ኮይኑ ኣሎ ማለት እዩ። ሕጂ እቲ ጋዘይ ከዓኒ፣ እቲ ዓው ኣቢለ ዘለኹ ላዕሊ እየ ገይረዮ ዘለኹ ማለት፣ ምኽንያቱ ሓምሊ ማይ ናይ ምውፃእ ክስታይ ስለ ዘለዎ ብናቱ ማይ ከዓ ስለ ዝቕሎ ዘሎ ብዙሕ ማይ ንኸየውፅእ ኢለ ትሪኦ ኣለኽን ብዙሕ ማይ ከማን ኣውፂኡ ኣሎ ስቲል ወላ፣ ላዕሊ ገይረ ከለኹ ሓዊ ግና፣ ከምኡ ገይረ፣ የህርሞ ኣለኹ ሓዊ። ያ፣ ሕጂ ቁሩብ ስቲ ክሳብ ዘብሎ ከዓኒ ክንፅብዮ ኢና ንእሽተይ ማለት እዩ ሓዊ ክንህርሞ ኢና። ሕጂ፣ ከም እትሪኦ፣ ተመሊሰ ኣለኹ ማለት እዩ። ሓዊ ጥብ ገይሩ ሃሪሞ፣ ማይ እውን ወዲኡ ኣሎ። ሕጂ ናብ ምእኻሉ እዩ፣ እቲ ሓምልና ማለት እዩ ኣኺልዎ። ሕጂ ምብሳል ብዙሕ ኣየድልዮን እዩ። ምኽንያቱ፣ እቲ ቦታ ንኸይሕዝን፣ ቦታ ንኸይሕዘልና፣ እቲ ካልኣይ ከዓኒ፣ ዳሕራይ እውን ክነብስሎ ከለና እውን ግዜ ኣይወስደልናን እዩ ብምባል እየ ነዛ ሜላ እዚኣ ገይረያ ማለት እዩ። ስለዚ ሓዊ ጥፊአዮ ክሳብ ዝዝሕለልና ክንፅበዮ ኢና ማለት እዩ። እቲ ጎማታት ክጥቀመሉ ሓሲበ ዘለኹ ከዓኒ እዚ እዩ። ኣብ ከምዚ ነኬ ነኬ እየ ኣብ ፍሪዘር ደቕምጦ። ስለዚ ኣብ ፍሪዘር ዝኸውን ጎማታት ከምዚ ኣብ ገዛ እዩ ዘለኒ እየ ዝጥቀም ዘለኹ። ዝኾነ ዓይነት ጎማ ክኸውን ይኽእል እዩ። ኣብዚ ነነኬ ከዓኒ ምስ ዝሓለ ከዓ ከእትዎ እየ ማለት እዩ። ሕጂ ከምዚኣ ጌርና፣ ምኽንያቱ ኣብቲ ዝሓለፈ ቪድዮ ርኢኽና እንተኮይንክን፣ ስለ ፅቡቅ ገይሩ ሓዊ ስለ ዝሃርሞ ኣብዚ ክነብስሎ ከለና፣ ብዙሕ ግዜ ኣይወስደልናን እዩ። ሓፃር ስልጥትን እያ ትኸውን ክንሰርሓ ከለና ማለት እዩ። ሕጂ ዝሒላትለይ ሓምለይ ተመሊሰ ኣለኹ ረእዮ፣ ሬዲ ኮይኑ ኣሎ ማለት እዩ። ንኽዳሎ ናብቲ ጎማታት ንኽኣቱ፣ ከከም ዘድልየኒ ዓቐን፣ ገይረ፣ ኣብቲ ጎማታት ክገብሮ እየ ማለት እዩ። ምኽንያቱ ብሓንሳብ ክንገብሮ ኣይንኽእልን ኢና። በብ ንእሽተይ ገይረ እየ ኣብቲ ጎማታት ክገብሮ። ሕጂ ረእዮ ኩለን ኣብቲ ጎማ ገይረዮ መፅየ ኣለኹ። ያ፣ እተን ብዙሕ ዝነበረ ሓምሊ እዚአን ኮይነን ኣለዋ። ስለዚ ከምዚ ገይረ ኣብ ፍሪዘር፣ ንነዊሕ ክቕመጥ ይኽእል። ኣብ ዘለኽዎ ግዜ ከዓኒ ሓምሊ እንድሕር ደስ ኢልኒ፣ ብፍላይ ከዓ ኣብዚ ግዜ ጾም ከዓኒ ብጣዕሚ ሓጋዚት እያ እሞ ንፈትና። የቐንየለይ።